هاي كبرات تعزبتي سمي تسفاي قد بهال تقمات اي فينيكس اريزونا اب حبرات المنقسات امريكا هذا لنا زيات انا تخبرت بانديرانا زغا اب امريكا خمزه لنا زحبر مالت anyway اتنت من تايو لما عالتي بحاجرو نزي اناونسينا نقبل دلنا بحاجرنا قال حين دلنا مسنع مهوزون سنعان ابتي حبرتسبنا خنت اتاتو يوتي علامه دلو سلازي حدا مدرخ زو تخفيتو من اسياتنا امللاي حبرتسبنا امللاي نحنا تراخ نصاتنا مالت هجي بتغزيم صيو دلو زتفالالي ناي ماس ميديا دلو حدا انترنت مالتيو فيسبوك حدا تكال كوينو دي نابزي اب information عم مزرقاح عبي ترى تصادلوا بزغزينا زين احنا قلنا انتين حسب علينا نعوقو تتقيمنا نحبرتسبنا نزي عودة اندستري كان لاليو ابتمل لايكا كاب تعذبو نعو تقمني وين حق تقمني تقمن مميخا كنطفو تدليوم ابز قداي زي اب مسرح اندات حابابرنا ابدد لو خمو هاجر ويدد لو خنو هاجر معبل دبل هاجر نحر كوينو ناقدن تي اندستري بعاق مسوقيمو سلو زلو او كوليجي سالو ولا تكنيكال سكول كمزي فوكيشنال سكول سالو او خويتكم بنحناو نقبرو لكم قرب جايدانس وي كمزي منتر كون كان سب تحبرو خمس تغير كحاش بخمزلكا او نحنا ترانا نصاوت تي قندنا لو معاتي كمل اختجن انتايو على فيسبوك مدبر تمعبل دبل اكاونت خفيتنا هجي او ختكاتاتلونا ساتا مدختنا يلو معالت جن تايو علامة نايزي نقبرو زلنا مسناعن مهزون مللاين كله إرتراو زيغا تدفولتو تبو فولتو تدي فولتو خا كفولتو خمزرلوو او ترا قرب كنصاتنا اتي حدش ولدو خا نزي كمويا كمزرلو ترديو حوات كاد اتو تا كل غزي خمزي سخا صبو غيركا قرب تاشم سمعكاي دفرت سمعكاي ندحر صعادو دسرحو خوينو جن اي عقميني كلتنا انكا توسين كاب كال سراحات قرينكا اغلغلو طرايتو بولا عين سراح او اتيخا عدميخا كتحلف سلاتخل زغن مس غزيه بدرجو معبول مس غزي بغزيه خاني كل ارتراوي كخلولو زخل نغر وي كفطو زخل نغر ስለዝኾነ ግን ኩሉ ኣይከውን እዩ ቁርብ ደረጃ ትምህርቲ ዘለዎ ድልየት ዘለዎ بحاجر صمو دليل دلوا إذا سرحت أب إذا سرحت توافير كخسرح إذن إحنا خم منتر ويكم علي تخونا أبزنا هنا فابريكا دلنا بتخل اللود بهال ماشينري حدا سلسة زغنا سيين سلوانا قال كاترنا هاجرنا تورني تورد بهالا سنكا الله سلازي أو أبت مسرح حاتين أو حط مسرح فيديوهات كليب እንዳዳለና خنزرقو حينا سلازا مدبرت معبل تبل اكاونت على فيسبوك كفيتني هذلنا نزا امقلاح كتحجزنا عبترا خلوا سينا هنا تثبيتاتن ويت فتنا بوزي زلو كالا سالساي نطبي منالبات هاجرنا ايرترا ابزا عود دسسنو سبات ببزح اندحري اندا بزح مصيو ኤርትራ ኣብ ነብሳ ተሓድረሉ ትናይ ምስናዕ ወይ ማኒፋክቸሪንግ በሃል በእንግሊሽ ኣብኡ እንድሕር ነጢፋ ንዓኣ ዘድልያ ቀረባት ባዕላ ከም ሃገር ኣዳልያ ንነብሳ ኺኢላ ኣብ ጎረባብቲ ሃገራት ከት ኤክስፖርት ክትገብረሉ ትኽእል ኣብኡ ከዓ ብዓቕምና ተራ ክንፃወቱ ኣትሊስት ምልላይ ዝኸም ዝበሃል ከም ዘሎ ሰብ ኣፍሪቃዊ ከማና ክእኽእሎ ከም ዝኾነ ንምርዳእ እዩ ግን ድሓን ምስ ግዜ እቲ ጉዳይ كبر حالين زخون سب دريد نزلوا مالته ترابعيتي خا ترسع ان قداميت لنا انا ما حسبكوا
ኣብ ሙሉእ ዓለም ዘለኹም ኤርትራውያን ሰብ ሞያ ምሁራት ኣካል ወይ ሕውስዋስ ናይ ክልቲኣቱ ዘለኩም እዚ ንሕና ኣብ ምስናዕን ምህዞን ኢና ኣድሂብና ዘለና ግን ዝተፈላለዩ ዜጋታት ኣብ ዝተፈላለዩ ኢንዱስትሪ እንዳሰርሑ ልዕሊ ዝናህና ብቕዓት ዘለኩም ስለ ክትህሉ ትኽእሉ ህልውኒ ኢለ ዝኣምን ንስኹም እዚ መድረኽ እዚ ምዝታይ ናይ ዘተ እንዳገበርና ካባኹም ንምሃር ካባና ከዓ ትምሃሩ ስለዚ ከምዚ ጌርና ዓውደ ምሁራንን ዘይምሁራንን ኤርትራውያን ከም ኤርትራውያን ተጠርኒፍና ግን ኣብ ስነዓ ዘተኮረ ንሕና ንብል ኣለና ካልእ ሰባት ከዓ ምናልባት እቲ ናትኩም ተመክሮ እንዳካፈልኩምና ኣንሕና ከዓ ኣብኡ ክንፈልጠሉን እንኽእል ኩነታት ወይ ዕድላት ወይ ምስ ዘሎ ቴክኖሎጂ ኣብ ምልላይ ምናልባት እውን ንሕና ንፈልጦ ንብል ዘለና ምስናዕ ልዕልና ትፈልጥዎ እውን ክትህሉ ስለ ትኽእሉ ኣብ ናትኩም ሓገዝ ምትሕብባር ምሳና ይህን ምሂን ክትብሉ እዚ ኣድላይ እዩ ስለዚ እዚ መደበር ትማዕብል ንብሎ ዘለና መደበር ትገብሮ ዘላ በርክቶ ቀሊል ኣይኮነን ዝገበረቶን ትገብሮ ዘላን ብሕጂ ክትገብሮ ትኽእልኒ ኣበርክቶ ቀሊል ስለ ዘይኮነ እዚ በርክቶ እዚ ከዓ ካልእ ገጽ ቁርባት ሕሳብ ቢልካ እዞም ኣብ መደበር ክሰርሑ ክሃንፁ ዝውዕሉ ዘለዉ ቅርጻ ቅርጺ ኩሉ ፅቡቅ ስለ ዝርድኦም ምስ ዘሎ ቴክኖሎጂ እንዳላለኻ ኣብ ኤርትራ ኣብያተ ዕዮ ዝበዝሓሉ ኣብያተ ዕዮ ንኩሉ ፋብሪካታት ዝጽግን ኣካል እሱ እዩ ቀረብ ናይ ሃገር ደዳሉ ንሱ እዩ ኣሜሪካ ኣብያተ ዕዮ እንተደይህልዎ ኣብዚ ዘሎ ምዕባለ ፈጺሙ ብማንም ተኣምር ኣይምበጽሕን ማለት ስለዚ ኣብያተ ዕዮ ወይ መሽን ሻፕስ ዝበሃል ኣብ ኣሜሪካ ካብተን ኣለዋ ዝበሃላ ዓበይቲ ፋብሪካታት ምናልባት ከም ኣብነት ጂኢ እንድሕር ጠቂሰ ኣብዚ ውሽጢ ኣሜሪካ ጥራይ 12,000 ፋብሪካ ንኣሽቱ መሽን ሻፕስ እዮም ዝሕግዝዎ ንጂኢ ሓደ 2,500 ዝኾነ ከዓ ኣብ ሙሉእ ዓለም ኣብ ሃገራት ኤውሮጳ ገለ ዘለዋ ከዓ ኣለዋ ስለዚ ክትሪኦ ከለኻስ ዳርጋ ጂኢታ ሓንቲ ዕብይ ዝበለት ኮርፖሬሽን ጥራይሲ ክሳብ 14,500 ዝኾኑ ንኣሽቱ ከምዚ ናህና ፋብሪካ ንኣሽቱን ዓበይትን ጂኢ ማለት ምናልባት ጀነራል ኤሌክትሪክ ሓደ ዓብይ ኮርፖሬሽን ልዕሊ ክንደይ ኣሽሓት ዝሕዝ ትካል ዓብ ትካል እሱ ከዓ ኣብ ናይ ኣሜሪካ ካብቶም ፍሉጣት ኣለዉ ዝበሃሉ ሓደ ኣብነት ክጠቅስ ስለ ዝደለኹ እየ ስለዚ እንታይ ንምባል ኣብያተ ዕዮ ኣብ ሓደ ሃገር ክስስን ከሎ ኣብ ኢንዱስትሪ ዓቕሙ ከዓ እንዳማዕበለ ኸይድ ኢንዱስትሪ ዓቕምካ እንድሕር ማዕቢሉ ከዓኒ ዘድልየካ ነገራት ቀረብ ናይ ሃገርካ በዓልካ ተዳሉ ስለዚ ጽግዕተኛ ኣይትኸውንን ኣብቶም ጎረባብትና ዘለዋ ሃገራት ከዓ ብዓቕምካ ኣብ ኤክስፖርት ተራ ክትፃወት ትኽእል ማለት ስለዚ እዚ መስል ግን ናይ ሎም መዓልቲ ከየንወሓልኩም እታ ቀንዲ ዕላማ እንታይ እያ መደበርቲ ማዕብል ትበሃል ፌስቡክ ኣካውንት ከፊትና ነዚ ኢንዱስትሪ እዚ ብዓቕምና ከነላሊ ኢና ተበጊስና ዘለና ምናልባት ኣብዚ ፊኒክስ ኣሪዞና ዘለና ሓደ 8 ወርሒ ዝኸውን ብግብሪ ሰሪሕናሉ ብግብሪ ሰሪሕናሉ ተምሃሮ ነሰልጥና ኣለና ኣብ ሓደ ዝተወሰነ ደረጃ ስለዚ በፂሖም ኣለዉ ኣብዚ ዘለናዮ መሽን ሻፕ ወይ ፋብሪካ ከዓኒ ብዝተፈላለየ ኣጋጣሚታት ክትርእይዎም ኢኹም ግን ሎም መዓልቲ ፌስቡክ መደበር ትማዕብል ዝብል ኣካውንት ከፊትና እዚ ኩሉ ኣብ ምስናዕ ተዋፊርና ንሰርሖ ነገራት ብቀረባ ክትከታተሉና ትኽእሉ ስለዚ ኣብ ፌስቡክ ናትኩም መደበር ትማዕብል ዝብል ንኩሉ ኤርትራዊ ኣብ ውሽጢ ዘለኻ ኣብ ደገ ዘለኻ ምሁር ኣካል ዘይምሁር ኣካል ኩሉ ምሳና ተጸንቢሩ ናብዚ ክትተሓባበሩና ፎሎው
ተኸታተሉና ማለት እዩ እዚ ወድሓንኩም ናይ ማይናስ ኣትወዲ ገኒና ስለ ዘላ ንዑ